ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ 2 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፍልማ ቀንዲ ርእስቲ ዜና። ትማሊ ኣብ መወሸቢ ማእከላት ብዝተገብረ ምርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ደቡብ ብቕዓት ትካላት ጥዕና ንምምሕያሽ ውጽኢታዊ ስራሕ ተዓሚሙ። ኣብ ፈሮ ዝተዋደደ ማሕበራዊ ኣገልግሎታት ኣብ ምጥርናፍ ዓድታት ዓቢ ኣበርክቶ ገይሩ። ኣብ ደሴት ታይዋን ባቡር ምድሪ ካብ ሓዲዱ ድሕሪ ምድልሃጹ ብዝሰዓበ ሓደጋ ብውሕዱ 36 ሰባት ሞይቶም። ኣባል ሃገራት ኦፔክ መጠን ፍርያት ነዳዲ ክውስኻ ከም ዝተሰማምዓ ተቓሊሑ። ቻይናን ማሌዥያን ኩሉ መዳያዊ ዝምድናአን ከደንፍዓ ተሰማሚዐን። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ 1 ሚያዝያ ኣብ መወሸቢ ማእከላት ዞባታት ጋሽ ባርካ፣ ደቡብን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 21 ኣብ ዞባ ጋሽ ባርካ ማለት 20 ኣብ ኣዲባራ፣ ሓደ ድማ ኣብ ጎልጅ ተወሺቦም ዝጸንሑ እዮም። እቶም ዝተረፉ ሓደ ካብ መወሸቢ ማእከል መንደፈራ ዞባ ደቡብ፣ ሓደ ድማ ካብ መወሸቢ ማእከል ዓሰብ ዞባ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ክንክን ክግበረሎም ዝጸንሑ 18 ኣብ ዞባ ጋሽ ባርካ፣ ክልተ ድማ ኣብ ዞባ ማእከል ብጠቕላላ 20 ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 3308 በጺሑ ኣሎ። 3049 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈለዩ፣ 249 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ ሚያዝያ 2021። ኣብ ዞባ ደቡብ ዝርከባ ልዕሊ 60 ትካላት ጥዕና ኩሉ መዳያዊ ዓቕምታተን ኣማዕቢልካ ዝሓሸ ኣገልግሎት ከም ዝህባ ንምግባር ኣብ ዝሓለፈ ዓመት ውጽኢታዊ ስራሕ ከም እተዓመዩ ዝግለጽ። ወኪል ኤሪና ፊልሞን ትካቦ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ኣብ ዞባ ደቡብ ብቕዓት ትካላት ጥዕና ብዓቕሚ ሰብን ዕጥቅን ብምምሕያሽ ዝወሃብ ኣገልግሎት ንምምዕባልን ሸፈንኡ ንምስፋሕን ኣብ 2020 ውጽኢታዊ ስራሕ ከም ተዓመ ተገሊጹ። ሓላፊ ጨንፈር ሚኒስትሪ ጥዕና ዶክተር ኣማኑኤል ምሕረተኣብ ምስ ኤሪና ኣብ ዘካየዶ ቃለ መሕትት፣ ኣብ ሓሙሽተ ሆስፒታላት ሓድሽን ዘበናውን መሳርሒታት ኤክስሬይ፣ መመርመሪ ልብን መነጸሪ ሕማም ቲብን ከምኡውን በረኪና ዘፍሪ ማሽናት ከም ተኣታተወ፣ ኣብ ሆስፒታል ዓዲ ዃላ ድማ ምሉእ ናይ መጥባሕትን መጽንሒ ናጽላታትን ንዋት ከም ተዋደደ ኣብሪሁ። ኣብ ሞያዊ ዓቕሚ ሰብ እውን ብደረጃን ብዝሕን ዕብየት ተመዝጊቡ ከም ዘሎ ዝሓበረ ዶክተር ኣማኑኤል፣ ከም ውጽኢት ናይቲ ዝግበር ዘሎ ወፍሪ ምስ ናይ 2019 ብምንጽጻር፣ ቁጽሪ ክትትል ቅድሚ ሕርሲ ዝገበራ ኣዴታት ብ64 ሚእታዊት፣ ኣብ ትካላት ጥዕና ናይ ዝሓርሳ ድማ ብ3 ሚእታዊት ክብ ክብል እንከሎ፣ ሸፈነ ክታበት 94 ሚእታዊት ከም ዝበጽሐ ኣፍሊጡ። ነብሰ ጾራት ቅድሚ ወሊድ ወይ ቅድሚ ሕርሲ ኩነታት ጥዕነንን ኩነታት ዕሸለን ክፈልጣ ወይ ከዓ እዚ ቅድመ ወሊድ ክንክን ኢልና ንዛረበሉ ክንሪኦ ከለና ብዞባ ደረጃ ዳርጋ 64 ሚእታዊት በጺሑ ይርከብ እቲ ሸፈነ እዩ ማለት እዩ። እዚ ክንብል ከለና፣ ኣብ ዝሓለፈ ናይ 2020 ዓመተ ምህረት ልዕሊ 20,000 ኣዴታት ናይ ቅድመ ወሊድ ክንክን ተኻይደለን ነይሩ ወይ ኣካይደን ኢልና ክንገልጽ ንኽእል። እዚ ከምቲ ኩሉ ሻዕ ኢልና እውን ንዛረበሉ ብክልተ መንገዲ እዩ ዝካየድ። ሓደ ኣብቲ ቀዋሚ ቦታ ከይድና ነካይዶ ስራሕ ኣሎ። ካልኣይ ከዓ እናተንቀሳቐስና ነካይዶ ስራሕ፣ እቲ ኣውትሪች ሰርቪስ ኢልና ንዛረበሉ ማለት እዩ። ሕጂ ምስ ህልው ኩነታት ናይ ኮቪድ-19 ምስቲ ስዒቡ ዝመፀ ናይ ሎክዳውን ኩነታት ክንርኢ ከለና ዝበዝሕ ስራሕና ዳርጋ ኣብ ኣውትሪች ኢና ጌርናዮ ወፊርና ናይ ቅድመ ወሊድ ክንክን ንገብር ነርና። ብኸምኡ ከዓ እቲ ስራሕ 64 ሚእታዊት ሸፈነ ክንበፅሕ ክኢልና። ናይ ክታበት ሸፈነ ዝሓለፈ ዓመት ኣብ 92 ሚእታዊት ነይሩ። ሎሚ ዓመት ግን ከምቲ ክገልጾ ዝጸናሕኩ ኣብ ትካላት ጥዕናና ኮይና ንኸትቦን ካብ ትካል ጥዕና ወፊርና ብኣውትሪች ንኸትቦን ተደማሚሩ 94 ሚእታዊት ሸፈነ ናይ ክታበት በጺሕና ንርከብ ማለት እዩ። ምግታእ ተመሓላለፍቲ ሕማማት ካብ ቀንዲ መደባት ጥዕና ምንባሮም ብዝተኻየደ ዕቱብ ጻዕሪ ከኣ መልከፍቲ ዓሶ ብ50 ሚእታዊት ክጎድል እንከሎ፣ ብኡ ዝስዕብ ዝነበረ ሞት ድማ ናብ ዜሮ ከም ዝወረደ ብምሕባር፣ መጠን ፍወሳ ኣብ ሕሙማት ቲቢ እውን 93 ሚእታዊት ከም ዝነበረ ገሊጾም። ንጡፍ ዝኾነ ስራሓት ይካየድ ኣብ ቲቢ። እዚ ኸኣ ጥርጡራት ኣናዲኻ ኩነታቶም ፈሊጥካ ክሳብ ምፍዋሶም ዝኸይድ መስርሕ ይካየድ እዩ። ስለዚ ኣብ ዝሓለፈ ዓመት 288 ናይ ቲቢ ተሓከምቲ ነይሮምና። ስለዚ ሓንሳብ ተሓከምቲ ምስ ሓዝካ ልክዕ ንዕኡ ተኸቲልካ ዝግበር ናይ ኮንታክት ትሬሲንግ ስራሓት እውን ኣለና። ኣብዚ እቲ ኣገባብ ካብ ታሕቲ እዩ ዝጅምር። ካብ ታሕቲ ክብል ከለኹ ካብ ኮሚኒቲ እዩ ዝጅምር። ወከልቲ ጥዕና ዓዲ ወይ ከዓ እዞም ናይ ኣሳለጥቲ ናይ ቲቢ ወይ ከዓ ዶትስ ፕሮሞተርስ ዝበሃሉ ኣለውና። ንሳቶም ጥርጡራት ረኺቦም ናብ ትካል ጥዕና የምፅኡ። ኣብ ትካል ጥዕና ከዓ ይምርመር፣ ተመርሚሩ ከዓ ፈወሳ ይግበረሉ። ስለዚ ካብቲ ጥርጡር ምንዳይ ጀሚርካ ክሳብ እቲ ትሕክሞ ፅዑቕ ዝኾነ ስራሓት ዝካየድ ኣሎ። ካብ 6 ወርሒ ን9 ወርሒ፣ ገለገለ እውን ክሳብ ዓመት ዝኸይድ ከከምቲ ዓይነት ናይቲ ቲቢ ዝቕፅል ፈወሳ ኢና ነካይድ። እዚ ኸዓ በቲ ብቐጥታዊ ዝግበር ምውሓጥ ናይ መድሃኒት ብሚኒስትሪ ጥዕና፣ ብኣባላት ሚኒስትሪ ጥዕና ከምኡ እውን ናይ ኮሚኒቲ ኣባላት ጌርካ ይስራሕ። በዚ መሰረት ከዓ በቲ ክካየድ ዝፀንሐ ፃዕሪ ካብዞም ዝሓዝናዮም ወይ ዝረኸብናዮም ጥርጡራት ናይ ቲቢ እቲ መጠነ ሕውየት ኢልና ንዛረበሉ 93 ሚእታዊት ነይሩ። እቲ ዝዓበየ ንስርሓሉ ንቕሓት ህዝቢ ኣብ ዓሶ ምብራኽ ዝብል ነገር ኣለና። ስለዚ ኣብ ዝተፈላለየ ናይ ጎስጎሳዊ ስራሓት ይካየድ እዩ። በቲ ናይ ሄልዝ ፕሮሞሽን ዩኒት ናትና፣ ከምኡ እውን ኣብቲ ስሩዕ ዝግበር ሄልዝ ኤዱኬሽን ወይ ከዓ እዚ ጥዕናዊ ኣስተምህሮ ኣብ ትካላት ጥዕና ምብራኽ ኣፍልጦት ዝዓበየ ንስርሓሉ እዩ። ቀፂልና ምዕዳል ኣምስያ እዩ። ምዕዳል ኣምስያ ብክልተ መንገዲ ይካየድ ኣብ ዞባና። እቲ ሓደ ንነብሰ ጾራት ዝግበር ምዕዳል ኣሎ። እዚ ዳርጋ ካብተን ነብሰ ጾራት ኣንተወይ ኣብተን ቅድሚ ወሊድ ዝመጻ ዝበልኩን ኩለን ነብሰ ጾራት ላምስያ ተዓዲለን እየን። ካልእ ኣገባብ ብጃምላዊ ምዕዳል ወይ ከዓ ማስ ዲስትሪቢዩሽን ንብሎ። ሎሚ ዓመት ኣብ ዞባና ኣብ 12 ንኡሳን ዞባታት ጃምላዊ ምዕዳል ናይ ጸረ ጣንጡ ላምስያ ተኻይዱ። ልዕሊ 450,000 ቤድኔት ወይ ከዓ እዚ ናይ ላምስያ ተዓዲሉ። ብተወሳኺ ምንጻግ ኣባይቲ ነካይድ፣ ንዓመታዊ ምንጻግ ኣባይቲ ኣለና። ምንጻግ ኣብ ሩባታት ነካይድ ኢና። እዚ ብምሉእ ድምር እክብ ኮይኑ ኣብ መጨረሽታ እቲ መጠነ መልከፍቲ ናይ ዓሶ 2017 ክሳብ 2021 ዝዝርጋሕ ኣብዛ ሕጂ ኮይና ክንሪኣ ከለና ምስ ናይ 2017 ብምንጽጻር ብ50 ሚእታዊት መጠን ዓሶ ጎዲሉ። ዶክተር ኣማኑኤል ኣብ መወዳእታ፣ ባህላዊ ፍወሳ ካብ ጥቕሙ ኣሉታዊ ሳዕቤኑ ስለ ዝዓቢ ህዝቢ ክነቕሓሉ፣ ኣብ ኣጠቓቕማ መድሃኒት ብፍላይ ድማ ኣብቶም ንጸረ ረኽሲ ዝወሃቡ ዝረአ ጉድለት ክእረም ኣተሓሳሲቦም። ኣብ ዞባ ደቡብ ሓደ መወከሲ ሆስፒታል፣ ኣርባዕተ ሆስፒታላት፣ ሰለስተ ኮማዊ ሆስፒታላት፣ ትሽዓተ ማእከላት ጥዕና፣ 41 መደበራት ጥዕና፣ ከምኡውን ክልተ ክሊኒክ ክንክን ኣደን ህጻንን ኣብ ንጡፍ ኣገልግሎት ይርከባ። ናብ ካልእ ዜና ምስ ንሰግር፣ ማሕበራዊ ኣገልግሎታት ኣብ ምጥርናፍ ዓድታት ዝህልዎ ኣበርክቶ ብቐሊል ዝግመት ኣይኮነን። ኣብ ሓውሲ ከተማ ፎሮ ዝተዋደደ መሰረታዊ ማሕበራዊ ኣገልግሎታት ነዚ ዘጉልሕ እዩ። ወኪል ኤሪና ጀማል ማዕተልክ ንዘዳለዎ ጸብጻብ ሙሴ በኽረጼን ከቕርቦ እዩ። መንግስቲ ኣብ ሓውሲ ከተማ ፎሮ ዘዋደዶ መሰረታዊ ማሕበራዊ ኣገልግሎታት ኣብ ምጥርናፍ ዜጋታት ዓቢ ኣበርክቶ ከም ዝገበረን መስተርሆ ከም ዝፈጠረሎምን ነበርቲ ሓቢሮም። ብገዚፍ ወጻኢታት ዝተዋደደን እናሰፍሐን እናማዕበለን ዝመጸ ኣገልግሎታት ትምህርቲ፣ ጥዕና፣ መጓዓዝያ፣ መራኸቢታት፣ ማይን ኤሌክትሪክን ንጥርናፈ ናይተን ኣብቲ ከባቢ ፋሕ ኢለን ዝነበራ ዓድታት ከም ዝደረኸ ዝጠቐሱ ወሃብቲ ርእይቶ፣ ህይወት ዜጋታት ኣብ ምምሕያሽ እውን ኣስተዋጽኦ ከም ዝገበረ ገሊጾም። ካብ ዊዓ ዝተዘርግሐ መስመር ማይን ኣብ ማእከል ፎሮ ዝተሰርሐ መዐደሊ ነቑጣታትን ምስቲ ድሒሩ ናብ ኣባይቲ ዝኣተወ መስመራት ንኩነታት ክሊማ እቲ ከባቢ ኣብ ግምት ብምእታው መሰረታዊ ፍታሕ ከም ዘምጽኣሎም እቶም ነበርቲ ብተወሳኺ ኣብሪሆም። ናይ ቅጥራን ጽርግያ ባጽዕ ፎሮ ከምኡውን ናይ ሓመድ ጽርግያ ዓዲ ቀይሕ ፎሮን ኣብ ማሕበራዊ ቁጠባዊ ንጥፈታቶም ርኡይ ምዕባለ ከም ዘምጸአ ጠቒሶም ድማ ንዕዳጋ ዝተወሰነ ቦታ ንውሕጅ ዝተቓልዐ ስለ ዝኾነ ናብ ውሕስነት ዘለዋ ቦታ ክቕየር፣ ንመንበርን ትካላትን ዝኸውን መሬት ክዕደል፣ ከምኡውን ኣገልግሎት ሕክምና ስንን ዓይንን ክተኣታቶ ተማሕጺኖም። ኣብ ሓውሲ ከተማ ፎሮ ቁጽሪ ኣብያተ ትምህርቲ ካብ ሓንቲ ናብ ሽዱሽተ፣ ትሕተ ቅርጺ ዝተማልኣላ ሓዳስ ማእከል ጥዕና፣ ከምኡውን ኣገልግሎታት ተንቀሳቐስን ናይ ጎደና ቴሌፎናትን ከም ዘሎ ሓላፊ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ዘርእዝጊ ነማርያም ገሊጹ። ካብ ወደባዊት ከተማ ባጽዕ ንሸነኽ ደቡብ ኣስታት 46 ኪሎ ሜትር ርሒቓ ትርከብ ሓውሲ ከተማ ፎሮ ኣስታት 800 ስድራ ቤታት ይነብራ። ኣብ ንኡስ ዞባ ፎርቶ ሳዋ ምምሕዳር ከባቢ ታማራት ዝተደኮነት መደበር ጥዕና ንቕሓት ዜጋታት ኣብ ጥዕናዊ መዳያት ኣብ ምብራኽን ተመሓላለፍቲ ሕማማት ኣብ ምክልኻልን ዓቢ ተራ ትጻወት ኣላ። እዛ ንነበርቲ ዓድታት ታማራት፣ ዒላ ዓብደላ፣ ዓድ ሑመድ፣ ኣውሐ፣ ከሽ፣ ዓሽርን ቤት ዓውድን ዝተገልግል መደበር ኣገልግሎት ተመላለስቲ ሕሙማት፣ ክታበት፣ ክትትል ቅድምን ድሕርን ሕርሲ፣ ጥዕና ፍርያምነት፣ ክትትል ዕብየት ህጻናት፣ ወለንታዊ መርመራን ካልእን ትህብ። ሓላፊታ መደበር ጥዕና ነርስ ረዘነ መኮነን ንኤሪና ኣብ ዝሃቦ ሓበሬታ፣ ጎኒ ጎኒ እቲ ኣብታ መደበር ንዝመጹ ዝወሃብ ኣገልግሎታት፣ ሰብ ሞያ ጥዕና ወርሓዊ ናብ ርሑቕ ከባቢታት እናተንቀሳቐሱ ኣገልግሎታት ክታበትን ካልእን ከም ዝህቡ፣ እዚ ድማ ኣብ ምውሓስ ጥዕና ሕብረተሰብ ልዑል ኣስተዋጽኦ ይገብር ከም ዘሎ ገሊጾም። ኣብታ መደበር ዝተሰርሐ መጸበዪ ነፍሰ ጾራት ምስቲ ብቐጻሊ ዝካየድ ጎስጓሳት ተደሚሩ ኣብ ቁጽሪ ክንክን ቅድምን ድሕርን ሕርሲ ዝገብራ ኣዴታት ተመዝጊቡ ዘሎ ናይ 20 ሚእታዊት ዕቤት መርኣያ እናሰረጸ ዝመጽእ ኣፍልጦን ንቕሓትን ከም ዝኾነ ኣረዲኡ። ነርስ ረዘነ ኣብ መወዳእታ ዘለዎም ናይ ኣምቡላንስ ጸገም ፍታሕ ክናደየሉ ተላብዩ። ተገልገልቲ ብግደኦም እታ መደበር ጥዕና ብእትህቦ ጥዕናዊ ኣገልግሎት ኣብ እዋን ጥንስን ሕርስን ዘጋጥም ዝነበረ ጸገማት ተኣልዩ ጥዕና ኣዴታትን ህጻናትን ተዋሒሱ ከም ዘሎ ኣፍሊጦም። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ምብራቓዊ ደሴት ታይዋን ህዝቢ ዘመላልስ ባቡር ምድሪ ካብ ሓዲዱ ድሕሪ ምንድልሃጹ ብዝሰዓበ ሓደጋ ብውሕዱ 36 ሰባት ከም ዝሞቱ ማዕከናት ዜና ኣቃሊሐን። ብሰንኪ እቲ ሓደጋ ህሱያት ዝርከብዎም ልዕሊ 70 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ሕክምና ደሴት ታይዋን ኣሚቶም ኣለዉ። ጠንቂ እቲ ሓደጋ ንምፍላጥ መርመራ ይካየድ እኳ እንተሎ፣ እቲ ባቡር ምስ ዓባይ ናይ ጽዕነት መኪና ተጋጭዩ ክኸውን ከም ዝኽእል ኣፈናዊ ግምታት ኣሎ። እቲ ሓደጋ ኣብ ዝሓለፈ ዓሰርተታት ዓመታት ኣብ ደሴት ታይዋን ካብ ዝተኸስተ ተመሳሳሊ ሓደጋታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። እቲ ባቡር 350 ሰባት ኣሳፊሩ እንከሎ፣ ነቲ ሓደጋ ከም እተቓልዐ ዝገለጹ ሰብ መዚ እታ ደሴት፣ ብዝተኻየደ ስርሒት ኣስታት 100 ሰባት ብህይወት ክድሕኑ ከም ዝኸኣሉ ኣረዲኦም። ኣብ ደሴት ታይዋን ኣብ 2018 ብዘጋጠመ ተመሳሳሊ ሓደጋ 18 ሰባት፣ ኣብ 1990 ድማ 30 ሰባት ከም ዝሞቱ ጸብጻባት የነጽሩ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክ መጠን ፍርያት ነዳዲ ክውስኻ ከም ዝተሰማምዓ ተቓሊሑ። እተን ሃገራት ካብ መፋርቕ 2021 ንፍርያተን ብልዕሊ 2 ሚልዮን በርሚል ንመዓልቲ ክውስኻሉ ምዃነን ኣብዚ ሳልስቲ እዚ ከም ዝተረዳድኣ እዩ ዝግለጽ ዘሎ። እቲ ስጉምቲ ኣብ ዕዳጋታት ዓለም ንዝተራእየ ምውሳኽ ዋጋታት ነዳዲ ከህድኦ ከም ዝኽእል ሰብ መዚ እተን ሃገራት ሓቢሮም። ኣብ 2020 ብሰንኪ ክስተት ኮሮና ቫይረስ ጠለባት ነዳዲ ብምጉዳሉ ዋጋ ነዳዲ ናብ ዝተሓተ ደረጅኡ ወሪዱ ምንባሩ ይፍለጥ። ይኹን እምበር ሃገራት ነቲ ቫይረስ ንምግታእ ኣትሪረንኦ ንዝጸንሓ ማሕበረ ቁጠባዊ እገዳታት ከፋኽሳ ድሕሪ ምጅማረን ዋጋ ነዳዲ ናብ ኣስታት 60 ዶላር ንበርሚል ከም ዝደየበ ጸብጻባት የረድኡ። ብሰንኪ እቲ ኣብ 2020 ኣብ ዋጋ ነዳዲ ዝተራእየ ምንቁልቋል ቁጠባ ናይተን ኣብ ፍርያት ነዳዲ ዝምርኮሳ ሃገራት ብኸቢድ ከም ዝተሃስየ ይሕበር። ቻይናን ማሌዥያን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። ሚኒስተራት ጉዳያት ወጻኢ ክልቲኤን ሃገራት ትማሊ ባሕቲ ሚያዝያ ኣብ ዘካየድዎ ርክብ፣ ኣብ ምግታእ ለበዳ ኮሮና ቫይረስ፣ ምምዕባል ጽላት ሕርሻ፣ ቴክኖሎጂ ብሓፈሻ፣ ርክባት ሓምሻይ ወለዶ 5G ድማ ብፍላይ ንምትሕግጋዝ ተፈራሪሞም። ብዘይካዚ ቻይናን ማሌዥያን ኣብ ምምዕባል ተበግሶ ሓደ ቅናት ሓደ መንገዲ ብሓባር ከም ዝሰርሓ ኣብቲ ርክብ ገሊጸን። እተን ሃገራት ኣብ መንጎአን ዘሎ ንግዳዊ ምልውዋጥ ንምድንፋዕ ብዕቱብ ከም ዝሰርሓ እውን ሓቢረን ኣለዋ። ቻይና ንዝሓለፈ 12 ዓመታት ዝዓበየት ንግዳዊት መሻርኽቲ ማሌዥያ ኮይና ምጽንሓ ዘነጽሩ ጸብጻባት፣ 21 ሚእታዊት ናይ ጠቕላላ መጠን እታው ማሌዥያ ካብ ቻይና ከም ዝለኣኽ የረድኡ። ቀዳማይ ሚኒስተር ዒራቕ ሙስጠፋ ኣልኻዝሚ ሃገሩ ኣብ ልዕሊ ሱዕድያ ናይ ዝካየድ ሽበራዊ መጥቃዕትታት መንቀሊ ባይታ ከም ዘይትኸውን ሓቢሩ። ቀዳማይ ሚኒስተር ኣልኻዝሚ ነዚ ዝገለጸ ብ31 መጋቢት ኣብ ከተማ ሪያድ ምስ ንጉስ ሳልማን ቢን ዓብደል ዓዚዝ ወራስ ዓራት መሓመድ ቢን ሳልማን ኣብ ዘካየዶ ርክብ እዩ። ኣብቲ ርክብ ቁጠባውን ጸጥታውን ዝምድናታት ክልቲአን ሃገራት ንምድልዳል ኣብ ዘኽእል መዳያት ስምምዓት ከም ዝተበጽሐ ተገሊጹ። ስዑድያ ቁጠባ ዒራቅ ኣብ ምብርባር ዝውዕል ናይ 3 ቢልዮን ዶላር ፋይናንሳዊ ደገፍ ክትገብር ምዃና ዘቃልሓ ማዕከናት ዜና፣ ኣህጉራዊ ዕዳጋታት ነዳዲ ንምርግጋእ እውን ክልቲአን ሃገራት ብውህደት ክሰርሓ ከም ዝተረዳድኣ ሓቢረን። ዝምድና ዒራቅን ስዑድያን ንምዝራግ ብዝተፈላለዩ ጸረ ሰላም ሓይልታት ፈተነታት ክካየድ ምጽንሑ ቀዳማይ ሚኒስተር ዒራቅ ሙስጠፋ ኣልኸዝሚ ድሕሪ እቲ ርክብ ኣብ ዘካየዶ ጋዜጣዊ መግለጺ ኣነጺሩ። ናይ መወዳእታ ዜና። ፕሬዚደንት ጆ ባይደን ቁጠባ ሃገሩ ንምብርባርን ክሊማዊ ለውጢ ንምምካትን ዝውዕል 2.3 ትሪልዮን ዶላር ፋይናንሳዊ ምወላ ንምግባር ዝሕግዝ ሓድሽ እማመ ንባይቶ ሃገሩ ኣቕሪቡ። ፕሬዚደንት ባይደን ብ31 መጋቢት ኣብ ዝሃቦ ጋዜጣዊ መግለጺ፣ እቲ ፋይናንሳዊ ምወላ ብኸቢድ ዓንዩ ዘሎ ትሕተ ቅርጺ ኣሜሪካ ኣብ ምምሕያሽ፣ ብኤሌክትሪክ ንዝንቀሳቐሳ ተሽከርከርቲ ዝውዕል መደበራት ኣብ ምህናጽ፣ ከምኡ እውን ብከላ ብዘስዕብ ብረት ዝተሰርሐ ሻምብቆታት ዝስተ ማይ ኣብ ምምካትን ካልእ ፕሮጀክትታትን ከም ዝውዕል ሓቢሩ። ኮርፖሬሽናት ኩባንያታትን ንዝኸፍልኦ ግብሪ ብ7 ሚእታዊት ክብ ምባል ምምሕዳር ፕሬዚደንት ባይደን ነቲ ውጥን ንምስማር ካብ ዘቕረቦ እማመ ብምዃኑ ብኣግኡ ተቃውሞታት ገጢምዎ ኣሎ። እዚ ኣብ ዝሓለፈ ዓሰርተታት ዓመታት ካብ ዝተወስደ ቁጠባዊ ስጉምትታት ዝዓበየ ምዃኑ ዝግለጽ ዘሎ ውጥን፣ ተዳኺሙ ዘሎ ቁጠባ ኣሜሪካ ንምብርባርን ተወዳደርነቱ ንምርግጋጽን ወሳኒ ምዃኑ እዩ ምምሕዳር ፕሬዚደንት ባይደን ዝምጉት ዘሎ። ኣብ ምምዕባል መስመራት መጓዓዝያ ምድሪ፣ ምቕያር መስመራት ባቡር ምድርን ምህዳስ ድንድላትን ዝውዕል 600 ቢልዮን ዶላር ኣካል ናይቲ ምምሕዳር ፕሬዚደንት ባይደን ኣብ ዝመጽእ 8 ዓመታት ኣብ ባይታ ክትግበር ዘቕረቦ ቁጠባዊ እማመ እዩ። እዚ ውጥን እዚ ኣብ ባይታ ክትግበር ካብ ታይዋን ላዕለዎት ባይቶታትን ኣሜሪካ ተቐባልነት ክረክብ ኣለዎ። ንሎሚ ቀትሪ ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም እነመስግን። ብሩህ መዓልቲ።